سلام كما كأنهم زخبركم من زخبركم تختصلتي مدب قدس هيدا نايلو من مدبنا بقار أتعلى لي أقولعو أبزبل مدب أتوكيرنا أنا كنزتي أبز مدب زي مبره كبلنا أبسترينا عدي ميزلهو كبر أبتي قصته خوينو مينستر عيون سبقاوي دحنات دسرح خوينو كم كيلا دحنات قلع خوينو دما زعي زلعو حراي كبر أب بسمين بسم تختصلتي مدب قدس هيدان أدمينا أخبيرك أبز بمركبك أزي دمسكن حجة أبز ملاينا قلعو أشجاري بحر يزلهم قلعت قالوا نارو أنت رأى اليوم كأني أنت عينت نجاراتي خجبر زلوا حجة حلا رجزي خاب ولدت سمع نجارات هلو بقى أنا تحليلني تبلك عد أبوخ أنا بعد ولا نحن تحليل الناس بقى قديفنا عنا حج ولا حنت نجبرني نازلنا أما بالي بطحموني حج أنت خجبر زلوا نزع أشجاري بحريات طبعا حجي بزخون كاباشا قارت ولاسي تتابعنا يقول اسنتاي مسل إلنا أنت نزارب محاشة مالتي حجي انتاي تتصبيتنا تحبرت السب انتاي تتصبه زي أخاخن كنمل ساخن كإلا لنا حدا زخون مهزو زي بلوق ولا تبوغسو زي وسد أبتي أزق أمت كايودس أنا حكا ولا سلازلكاس صبوقسنا وقبر على الوقت بالتخيل ليخا كمهز له كفر له كفتنا له حجي أبزي تمرد أتاناتنا عينايتي زدلت أواي زبلينا خنمل زي كألنا زلنا كلهم قولوا أحد عينات أواي ولو من ترينا لك بطبيعتنا يقولوا بسلس سبحريات كن مسلون خيالنا نايقليهم قولوا بحوز مسلت أواي زلهم علىهم مالتي حوقهم زن رئيس هالتان دافت أرى ندان ددي زغيد تبحرناتهم كأمسؤو زدارة وعيات مالتي بزخدوا وندا صوروا خالق زخدوا كوني يخليهم تيوم كلاي كأني نايماي طواي زلوهم مالتي أزيوم زحلات خمس بالنا ناي تفطرون على وقت ناي طواي تفطرون زحل زولو كوني يخليهم تيوم سالساي كأكم زي نخلتي زحقف مالتي أبجله يوعيخا أبجله فتاتون زحلخا كونو يخليهم حجي انتاينا نقول زلنا نحن أشجرت زي كونس مستي ولا أب حدا جزا زور له دو قلعو تحدا وعي تحدا خاني زحل كوني خلي حجتي وعي عز بالزلو كم تزحل كون تزحل كأخمتو وعي كون مدلا حجة أبزح حنساب جيجاتات يفتسم حجة أقدم من تايلا نيرة طبعا يتقول عند استوعلنا لخن كيدا لنا مالتي أشجرنا خي كون عند استوعلنا لتداخلنا انتاي ده اللي خاكم فلت نخيلنا كل ما أسي أشجر خوي نقول لا العقم خازو قون انتلنا وفر مزاي تقبري نزق ولا عايز تنزد لي انا قرات مصحابك ابي كم زوعل زيت فلطو انتاي كم زقبر زيت فلطو انتاي دليتات كم زلو زيت فلطو تدا خوينو تسخا صبوق نجر كتسرصو لزقباكا كال حماق نجرات مسرصو انت اخت عليه تفتنها اللي خوينكا واغا يقولن سلازي انت تعالى مستعد ما تخيل لومي انتايو كما هرز خيل أبينا عد ما بس يحل عند أول كان ده تخطاتلك تنزل لي أنا قرأت تداهب كياجن أشجاري زيك بس حقيقي إلي تميل كان يركا مسعرره ومسحاله فوق بزح ما أنا قرأت مستمعره خمزان وخاب كالي أنت ده أخذ ما أزنات في التنهال اللي خاخوين كان كم زت عجرة بس مستررت تكتب بالعام في الثاني تي صبغة بهالاونا لنا تي قربت بروح سوق والعاب نقص حنجي لك أيو أبتان الشيء كله ترى الرم أيكون نبل زلنا مسعبيون عليه يدليه ممزان يدليه جن ما مستنعد مي انزخده عبيناي كندي مئتاوي توسد ندا رأى خيو كتكيت كلا خيو مالتي سوق الكاس أني حكا مسحاله فو وينزخون وفرخي جبركالو أبيني كم زخينو ختبلجن عزيو مالسي كم زتاشمي يكونن هجي انتاي خفتين كاسغا معسي خاخا خندي جزي اقدمنا انتاي لنا نيرنا ختحلل كيابل كان قلعم لا ينوح مسرح لنا كاميو ببهرياتو بزح ساعاتاتو حتى كا يخيلي سلازي تي قصالك خونا لو تملاي ابسو سنه غزيون كبتخ يبلون تدهينا يتقلع مغبار بقصالنا تدا تتحيزين كتما ازنو تخيلي خا مالتي كابل الكا حجي خبرات اتا قندي قلع كلي لا زغبو إلنا نتقزان العدم عينتي أمهنياتو أب كل مكسال كجبروا لهم كخلالو ويكان أبينيتي أب كم زغبر له خنبص إحنا متقندي أب زي عدم زي أصلا ترى حنت النجر ويك صبون حما أنكفلت الله زغل عدم إلنا
نحسب العدمس أين تكون تقول حفشاوي أبزي أمام صبو أقداسي تيازا حتى خمس زبلنا تعدم خلو أزي وسانين تخونا جن تنقدام شدشت عمد قلعة تنمسرة طبعا نجار كرخبلن زرلوي مالت كم إذن لن زرلوي حجاب زين شدشت عمد انتاين زمت أنتيلنا أب كبابي خلت عمد قانقوا يفلت أب كبابي سلست 4 عمد كبس أحكلون أبتناي مال هصانات زاتور لعدمي حج ابزي بزح حتات زلعلو لي تقلعون كاب كساب 6 عمت زلو كالتي زلعلنات كم قصصار زلو ويخا دسمعك عدميو اي تفرارقون كساب 6 عمت سي دبزح غزي مساخاي زحلفو ملؤ بملؤ نات كالاينت يدليو ولاتي حنقولون ابزي ادمز زمعبلو لي مالت كحسب كردا زجمرو لي سلازي أبزن قدامات 6 عمت صعق صراحة يدلينا حاجة أبزن تايلو كمزي أي سمعنني زلو أي حزنيو زبحالالو اسخا قتولو يزلك اسخا بي وسدي كمزي لك كمتنات كخبحال كتصبي بالكان كوفا بالكا سريع كاغنتن كحزن زلو كيصع كانت انا غيرك اب حنقول يوهلالي تفلطت قسيلو اندات وهلالي زخيت كمزي كملسلكا كتؤمنو ايكون كان كصار زلكا كيتحللكا كن كتبل كتكلالكا مالتي قلعلك ولابتي كبدنا يدي اخلون يمهاري صبوق موسيقى تاد تسمع انت خوينا كاول فتات نص انت خوينا اسوم كومو ابت مينتاليتي ناتو يابتي امروناتو سي زوسد ነገር አሎ حجي مستوى الدقصاب 6 عام زلو خاني سخاس ويلكا ክትብለለካ حجي نفعات ديتات አሎ ابز قال لك كم عب سب زعللو نو دخلت عامسي كم عب ولاد وي كم عب سب حاسبا زعللو الله بدغز مص زلو كم استጸለለት كمسله يخيلي تاد ግን اي تጸለለት ጽቡቅ ያደላ ዛንታት ነግሮ ብዛዕባ ጽቡቅ ነገራት ተዕልሎ حجي يحزيس تمنقسقاساون نبعلو ጽቡቅ منقسقاس تገብር ከላ ትቦም ጽቡቅ منقسقاس تገብር ከሎ ካወል ፍነጻ ኮይኑ ግዜን ደቆ ክህብ ከሎ አውዝ ግበር ጾውታ ነባዕሉ ትምርቲ ማለት ስለዚህ ተንቀዳም 6 ዓመት አብዚ አን ወፍርት ተነገበር ቲ زحاشه ፍረኽ ንረኽበሉ ንኽእል ማለት እዩ ለልሽም 6 ዓመት 8 9 10 አያድልኒ ማለት አይኮነን ግን ተስኻኽቱ ወጻናሕካ ካልኦ ዝህቡ ናይ እምነት ትካላት ናይ ትምርቲ ትካላት ምዛኑ ኮሙን ስለዚህ ወስኸሉ ኣብዚ ሕጂ ካልእ ነገራት ወኒኣት ወይ ተንሽድሽ ቀዳሞት ገናት እንስኻት ብሎ ሙሉእ ብሙሉእ ስለዚህ ኣምነካ ኣብዚ ተጠንቂቕካ ነቲ ቆልዓ ክትሃንጾ ክትከላለካ ከምዚ ኣዲምካ ክትገጽል ይጽንሓ ዳርጋ ካብ 18 ዓመት ንታሕቲ ዘሎ ቆልዓ ተባሂሉ እዩ ዝግለጽ ክትብለን ጸኒሕካ እንተራ ካብ 18 ንታሕቲ ኮይኑ ሕጂ ተንሽድሽ ዓመት ኣብቲ ትሕቲ ናይ ወለድ ቁጽጽር ከም ዘለዎ ኢኻ ነጊርካ ነቲ ካብኡን ላዕሊ ዘሎ ግን ዳርጋ ናይ ካልኦቱን ይኣትዎ ምዃኑ እዩ ስለዚ ኣብዚ ግዜ ዝወለድ እንታይ ዓይነት ዝምድና እዩ ክህልዎም ዝግብኦም ምስ ደቆም ወይ ከዓ ምስ ቆሎት ጽቡቕቲ ሕጂ ክሳብ 6 ከም ዝበልናዮ 100% ናይ ኣላይ ተራይ ተቆልዓ ባዕሉ ተበጊሱ ክመሃሮ ክፈልጦ ዝኽእል ውሕድ እዩ ድሕሪ 6 ግን መዛኑ ኣሎ ኢልና ቤት ትምህርቲ ኣሎ ካብ ቤት ትምህርቲ ዝረኽቦ ፍልጠት ኣሎ ካብኮም እውን ኣሎ ሕጂ ኣብዚ እንታይ እዩ ልዕሊ ኩሉ ሕጂ ልዕሊ 8 ዓመት ብፍላይ ካብ 10 ክሳብ 16 ዘሎ ኣብቲ ውዑይ ዕድመ ንብሎ ልዕሊ ማንም ንመን ይዝኣምን ቆልዓ ንመዘኑ እዩ መዘና ልዑል ዝኾነ ተራይ ዘለዎም ሕጂ ኣብዚ ኣወለዲ ክፈልጥዋ ዘለዎም ወላ ኣብዚ በዛሕ ኣብ ግርጭ ዝእቱን ከምቲ ቆልዓ ከሎ ዝነበሮም ኣተኣላልያ ከምኡ ክኸዱ ይፍትኑ 100% ንሶም ብዝበልዎ ወይ ንሶም ብዘማእዘንዎ ጥራይ ክኸይድ ይደልይዎ ነቲ ቆልዓ ከምኡ ግን ኣይኮነን ንሱ ከዓ ሕጂ ኣብዚ ዕድመ ዝክበፅሕ ከሎ ናፅነት ይደልዩ ናፅነት ማለት ካብ መዛንኡ ዝፈልጠሎ ካብኦም ዝረኽበሎ ሕጂ ወላቲ እምነት እውን ካብ ወለድን ላዕሊ ናብ መዛንኡ ይኸይድ ስለ ዘሎ እቲ ናትካ ምቁፅፃር ውሕድ እንዳበልካ ምክትታል ኢኻ ክትዕቢ ዘለካ ሕጂ ኣብዚ ምስ መን ኸይድ ኣሎ ኣበይ ውዕል ኣሎ እንታይ ይመሃር ኣሎ ክትፈልጥ ክትክእል ኣለካ ማለት እዩ እዚኣ እንተደይ ጌርካ ልክዕ ከምቲ ትሕቲ 8 ወይ 9 ዓመት ዝነበሮ ሙሉእ ብሙሉእ ናተይ ጥራይ ስማዕ ክትብሎ ኣይትኽእልን ኢኻ ካብቲ ኮሙን ክመሃር ኣለዎ እስኻ ክትገብሮ ዘለካ ቀዲም እዩ ገና ወዲ 10 ዓመት ከይኮነ ከሎ ወዲ 10 ዓመት ምስ በፅሕ እንታይ ክገብር ከም ዘለዎ ኣስሪፅካሉ ክጸንሕ ኣለካ እምበር ልዕሊ ክንድትናትካ ኣብ መዛኑ እምነት ስለ ዘሎ እስኻውን ብኡ መንፅር ኣብ ምባሃል ክትኣምን ኣለካ ኣብ ግበር ዘይኮነስ ምባሃል እንታይ ተተገብረ ይሓይሽ ኣብ ምምኽኻር
ኮፊልካ ኣብ ጣውላ ይህን ምሂን ኣብ ምባሃል ክትኣቱለካ ማለት ትሕቲ 6 ከም ዝበልና ዝበዝሕ ግዜ ቆልዓ ሰማዕ እዩ ስኻ ከዓ ተዛራቢኻ ነዚ ዕድመ እንዳሓለፎ ከይድ ከሎ ደረጃ ብደረጃ ግን ስኻውን ሰማዕ ክትከውን ኣለካ ማለት ልክ ከምቲ ተዛራቢ ዝነበርካ እሱ ክዛረብ ስኻ ከዓ ሰማዕ ክትቀየር ክትክእል ኣለካ እዚ ተደኣ ጌርካ እንታይ ይደሊ ኣሎ እንታይ ይሓስብ ኣሎ ስለ ትፈልጥ እቲ ናትካ ተራውን እንዳጎደለ ይመፅእ ከም ዘሎ ክትርዳእ ክትክእል ኣለካ ማለት ኣብ ኣተኣላለያ ቆልዑ ብዙሕ ዓይነት ኣልያ ዝጥቀሙ ወለዲ ኣለውና ሕጂ ገሊኡ ከምዚ ክትብለና ፅንሓኻ ዋላ ወሪዱ ምስቲ ውላዱ ክዛረብ ዝኽእል ኣሎ ገሊኡ ከዓ ምስ ውላዱ ወሪዱ ዘይክዛረብ ዝኽእል ዓይነት ወለዲ ኣለውና ሕጂ ብዙሕ ዓይነት ዝምድናታት ወይ ከዓ ብዙሕ ዓይነት ኣተኣላለያ ናይ ወለዲ ከም ዘሎ እዩ ዝንገር ካብአን እቲ ዝሓሸ ዓይነት ወይ ከዓ ኣዝዩ ኣገዳሲ እዩ እዚኣ ትኸውን ነራ ኢልካ ክትገልፃ ትኽእል እንተላ ፅቡቅ ሕጂ ከም ዝበልናዮ ናይ ባህሊ ፍልልይ ኣሎ ናይ ከባቢ ፍልልይ ኣሎ ኣተኣላለያ ቆልዓ ኣብ ኩሉ ቦታ ሓደ ኢልና ክንዛረብ ኣይ ንኽእልና ግን ወላ ኣብ ሓደ ቦታ ሓደ ዓይነት ባህሊ ዘለዎም ወለዱን ኣብቲ እሶም ዝገብሩ ኣገባብ ኣተኣላለያ ይፈላለዩ ሕጂ ሓደ ካብኡ እንታይ ኣለዉ ከምዚ መልካውያን ወለዲ ወይ ድማ ተረርቲ ወለዲ እንብሎም ኣለዉ እዚኦም ሓደ ጉጅለ ናይ ወለዲ ኮይኖም ከምዚ ዓይነት ኣገባብ ዝኽተሉ ኣለውና ሕጂ እዚኦም እንታይ እዮም ዝብሉ ሕግታት እዮም ዘውፅኡ ማለት ስለዚ እዘን ሕጊ እዚአን ኣብቲ ቆልዓ ክትግበር ኣለወን ዝብል ኣረዳድኣ እዩ ዘለዎም ተረርቲ እዮም እቲ ገዛ ዝተወደበ እዩ ግን ቆልዓ በታ እሶም ዝብልዋ ሕጊ ቀጣን መንገዲ ክሓልፍ ኣለዎ ዝብል ኣተሓሳስባ እዩ ዘለዎም ማለት እዩ ሕጂ ኣብቲ ናይ ቅድም ዝነበረ ሕብረተሰብ ናትና እንተሪእና ዝበዝሕ ኣብዚ ይምደብ ማለት እዩ ግበር ኣይትግበር እያ ማለት እዩ ሕጂ ኣብዚ ከም ሓንቲ ኣብነት ተደኣ ወሲድና ንኣብነት ትመስል ተልያ ቆልዓ ክድቅስ ኣለዎ ኢሎም ተኣሚኖም ክደቅስ እያ መረዳእታ የብላ ሕቶ የብላ መልሲ የብላ ማለት እዩ ቆልዓ ካብዚኣ ትእዛዝ ካብታ ሶም ዝብልዋ ትእዛዝ እንተወፅኡ ከዓ መቕፃዕቲ እያ ትፅበዮ ማለት እዩ ስለዚ ግበር ኣይትግበር ኣገባብ ወይ ዓይነት ኣገባብ ኣተኣላለያ ዝጥቀሙ ወለዲ ኣለውና ማለት እዩ ድሕሪኦም ዘለዉ ከምዚ ሓላፍነታውያን ወለዲ እንብሎም ማለት እዩ ሕጂ እዚኦም እታ ናይ ቅድም እታ ናይ ምቁፅፃር እታ ናይ ግበር ትብል ኣላቶ ግን እንታይ ከዓ ብዝተወሰነ መልክዑ ግን ምስ ውላዶም ይላዘቡ እዮም ይዛተዩ እዮም ንኣብነት ቅድም ዝበልናያ ተምፂና ኪደቅስ ኢሎሞ ወላ እቲኦም ቀዳሞት ኪደቅስ ክብሎ ከሎም ንፅርቲ እያ ንግሆ ትምህርቲ ኣለካ ሕጂ ክትዕርፍ ኣለካ እያ እኳ እታ መልእኽቲ ኣብ ኩሉ ግን ኣይረድእዎን እዮም ኣብታ ቅድም ኣብዚኣ እንታይ እዮም ዝብሎ ፅባሕ ትምህርቲ ስለ ዘለካ ሕጂ ክድቅሲ ወይ ክድቅስ ይሕሸኪ እዛ ጓለይ ዝወደይ እዮም ዝብሎ ሕጂ ምክንያት ተምፂ ቅቡል ምክንያት ግን ይሰምዕዎ ኣይቅፃዕን ይውን ስለምንታይ ምባሃሃል ኣሎ ማለት ሕጂ ኣብዚ እታ ስድራ ቤት ከም ሓንቲ ጋንታ ኮይና ትኸይድ ሰሚኡ ዝዝወዮም ሕግታት ኣለዎም ምቁፃር ኣለዎም ብመንፅር ናቱ ከዓ ቆልዓ ዝብሎ ቅቡል ዝኾነ ምክንያት እውን ይሰምዑ እዮም ሕጂ ኣብዚ ክልተ ኣሎ ማለት እዩ ምባሃል ክፉት ኣሎ ኣብዚ ግበር ክትብሎ ከለኻ ከዓ ምስ ምክንያት ትቦ ስለ ዘለኻ ወይ ክእምነካይ እንተእሚንካይ ኻ ከተግብራዩ ማለት እዩ ሕጂ ኣብቲ ሳልሳይ ከኣለዉ ከምዚ ፈቐቲ ወይ እውን ኣብቲ ምቁፅፃሮም ሲ ሓውሲ ልኡማት ወለዲ ከዓ ኣለውና ማለት እዩ ቆልዓ ድላይ ዝገብር ኣብ ከምዚ ዓይነት ስድራ ይበልዕ ይሰቲ ሶም ነዚአን ቆፃፀሩ ኣብቲ ካልእ ግን ብዙሕ ዘገድሶም ኣይኮነን ሕጂ እንታይዮም ዝገብሩ ሶም ሂቦሞ ኣለዉ ሕጊ እውን ብዙሕ ኣብ ሕጊ ኣይጨቃጨቁን እዮም እቲ ቆልዓስ ሙሉእ ናፅነት ኣለዎ ምቁፅፃር ከዓ የለን ማለት ሕጂ ኣብዚኣ እንታይ እታ ከባድ ትገብራ ብዙሕ ጌጋታት እውን ክፍፅም ይኽእል እቲ ቆልዓ ማለት እዩ ዝተነግሮ የለን ክገብሮ ዘለዎ ዘፍለጦ የለን ክገብሮ ዘይብሉ እውን ዝነገሮ የለን ሕጂ ብዙሕ ጌጋታት ይፍፅም መጻኢ እውን ከምቲ ኣቀዲምና ንሶም ካልኣይ ደረጃ ዝረኣናዮም ውሑስ ዘይክኸውን ይኽእል እዩ ብርግፅ ናፅነት ኣለዎ ግን እቲ ናፅነት ምቁፅፃር ስለ ዘይብሉ ከዓ ኣብዚ እንታይ ይኸውን ሓደገኛ ይኸውን ማለት እዩ እቶም ራብዓይ ከምዚ ዘይግዱሳት ክትብሎም ከቕሩብ ይኸብደካ ይኸውን ግን ዕሽሽ ባህልቲ ወለዲ ኣለዉ ማለት እዩ ኣብቲ ናይ እንግሊዝኛ ቃል እቶም ኔግሌክትፉል ፓረንትስ ንብሎም ማለት እዩ ሕጂ እዚኦም እንታይ እዮም ተሪእናያ ዝበዝሕ ግዜ ዳርጋ ናይ ስድራ ሂወት እውን የለን ቆልዓን ወላድንሲ ብዙሕ ዝራኽብ ጉዳይ የብሎምን እቲ ቆልዓ ከም ምዕባይ ይዓቢ ዝዓይነቱ ዝኽተሉ እዮም ማለት ሕጂ እዚ ብዝተፈላለየ ፀገም ግን ክኸውን ይኽእል እዩ ንኣብነት ካብ ሓዳር ወፃኢ ዝውለዱ
ቆልዑ ኣለውና ምስ ዓባዮም ሰባሕጎኦም ካልእ ዝዓብዩ ወይ እውን ወሊደንኦም ናብ ካልእ ዝኸዳ ገለ ብዙሕ ናይ ስድራ ርክብ ዘይብሎም ከላውን ዘይግደሳሎም ወይ ዘይግደሱሎም ፍቅሪ ናይ ወለዲ ደልዮም ብክዳኖም ዝውጥጡ ኮፍ ክብል ወላዲኦም ዝናፍቁ ዓይነት ቆልዑ ኣለዎ ማለት እሱ ከዓ መፂኡ ገፁ ፀዊጉ ዝርኦም ኣነ እቲ ዝግባኣኒ ገይረየ ዝብል ኣተሓሳስባ ዘለዎ ዓይነት ወለዲ ከዓ ኣለውና ማለት ሕጂ ኣይናይ ዝበለፀ ኢልካ ክተወዳድር ክኸብድ ይኽእል ይኸውን ግን እንታይ እዩ ኩሉ ግዜ ስኻ ክትገብራ ዘለካ ወይ ከም ወለዲ ክንገብራ ኣለና ኢልና እናኣምነላ ግን ናፅነት ምስ ምቁፅፃር ናፅነት ንበይና ፅብቕቲ ይኮነትን ብዘይ ናፅነት ምቁፅፃር ግበር ጥራይ ከኣኒ ንቆልዓ ክጠቕሞ ኣይክእልን እዩ ሕጂ በቲ ሓደ ናፅነት ክንቦ ኣለና ሓሳባቱ ክገልፅ ኣለዎ ኣብ ንዑ ዝምልከቱ ጉዳያት ክሳተፍ ኣለዎ ክምህዝ ክፈጥር ከሎ ክነተባብዖ ኣለና ዘየድሊ ነገር ክገብር ከሎውን ስነ ምግባር ክንምህሮ ኣለና ጌጋ ምዃኑ ክነሪኦ ኣለና ክንቆፃፀሮ ከኣለና ኣበይ ይኸይድ ስለዚ እንታይ ኢና ንብል ዘለና እቲ ዝሓሸ ከም ወለዲ ክንክተሎ ዘለና ናፅነት ንሃቦ ነቲ ቆልዓ በቲ ሓደ ከኣኒ ንቆፃፀሮ እቲ ምባሃል ከኣኒ ይሃሉ ኣብ መንጎ ወለድን ውሉድን ማለት እዩ ኣብዚ ኣብ ኣኽልና ዋላ ቁርቲ ምስተናትካ ኣተሓሕዛ ቢልካ ክትነግረና ኣብ ተውህቦ ናይ ሓደ ቆልዓ እተደለሉ ዕድመ ኣሎ ይበሃል እሞ ኣበይ ናይ ዕድመ ክኸውን ይኽእል ምክንያቱ ምስ ጎበዘ ድዩ ወይ ከዓ ኣብቲ ናይ 12 ክፍሊ ምስ በፅሐ ብዙሕ ትርኢኻ ማለት እዩ እንታይ ክመርፅ ኣለኒ እንታይ ነይርን ተባሂሎም ይዝረበሉ እዩ ሕጂ ኣበይ ነቲ ዕድመ እዮም ወለዲ ኣዝዮም ኣተኪሮም ክርእዩላ ዝግብኦም ናይ ተውህቦ ናይ ደቆም ከለሉ ዝግብኦም ዕድመ ፅቡቅ ሕጂ ተውህቦ ናይ ምልላይ ነዊሕ መስርሒ ከምቲ ዝበልናዮ ሕጂ ተውህቦ ናይ ቆልዓ ክትለሊ እትኮይንካ ግን ናፅነት ክትበለካ ሕጂ ውልድ ምስ በሉ ወላ ኣብቲ ናይ ትምህርቲ ክጅምሩ ከለዉ እንታይ ፈቱስ ባዕሎም ይመርሑኻ ብዙሕ መቐርበሎም ሰምሽዑ ከም ተውህቦ ከለልይዎ ንኣብነት ናይ ስእሊ ተውህቦ ከም ዘለዎ ክትፈልጥ ተኮይንካ ክትቅርበሉ ኣለካ ከይቀረብ ካሉ ክትፈልጥ ኣይትኽእልን ኢኻ እቲ ናይ ንስእሊ ዝኸውን ጥረ ነገራት ትቅርበሉ ኣብ ስፖርቲ ክተብሎ ተኮይንካ እውን ኩዕሾ ክትቅርብ ኣለካ ብዝኾነ እቶም መምስቲ ግዜ ዝኸዱ እስኻ ፀቂጥካ ክተስተውዕለላ ዘለካ ግን ተውህቦ ክተለልየላ ትኽእል ዕድመ እዚኣ እኳ ዋላ እንተዘይበልና እቲ ቆልዓ ተደጋጋሚ ክገብሮም ዝደልዩ ነገራት ግን ኣለዉ እዚ ሕጂ ምስ ተውህቦ ዝተኣሳሰር እዩ ዋላ ስኻ ካልእ እንዳሃብካያስ ናብቲኣ ጥራይ ከይድ ናብቲ ሓንቲ ነገር ጥራይ የዘንብል ሕጂ ብፈተነይቲ ተውህቦ ናቱ ክልለ ዝኽእል ከም ዝበልክዮ ግን ገለ ተውህቦ ቅልጥፍ ኢሉ ክመፅእ ይኽእል ገለ ከዓ ደንጉዩ ግን ምስ ተመክሮ ከጥርዮ ዝኽእል ክኸውን ይኽእል እዩ ማለት ሕጂ እዚኣ ዕድመ እዚኣ ክንብል ኣይንኽእልና ግን ክንፈልጣ ዘለና ኣብዚ ዕድመ ዝምዃኑ ትሕቲ 16 ዓመት ምስ ከሎ ምዃኑ ግን ክነስተውዕል ክንክእል ኣለና ማለት እዩ ሕጂ ብዙሕ ግዜ እንታይ ይብሉ እዮም ወለዲ ትምህርቱ ክሓምቕ ስለ ዘይብሉ ኣብዚ ክኸይድ የብሉን ገለ እሱ ግን ሙዚቃ ኣዝዩ ዝፈቱ ክመሃር ዝደሊ ክኸውን ይኽእል እዩ እዛ ዕድመ እዚኣ እንተሓሊፋ ከዓ ፅባሕ ንጎ ዘይክረኽባ ክእል እዩ ሕጂ ነቲ ኣካዳምያዊ ትምህርቲ ብዘይ ፃባእ እንተደኣ እሱ እቲ ቆልዓ ዝደልዮ ነገራት ሃልዩ ኮይኑ ተውህብኡ ወይ ዝምባሊኡ ምዃኑ ኣፍሚና እውን ንሕና ባይታ ክነጠጣሓሉ ኣለና ማለት እዩ ዝምድና ናይ ወለዲ ኸኒ ኣብ ቆልዑ ዘለዎ ኣብ ቆልዑ እንታይ ዓይነት ፅልዋ ክህልዎ ይኽእል ምክንያቱ ኣብ ኣደን ኣቦን ዘሎ ናቶም ናይ ክልቲኦም ዝምድናታት ኣብቲ ቆልዓ እንታይ ሃስያ ከምፅእ ይኽእል ወይ ከዓ እንታይ ዓይነት ፅቡቅ ነገር ከምፀልና ይኽእል ኢልካ ትሓስብ ሕጂ ከም ዝበልናዮ እዚ ዘመን እዚ ግበር ብኣይትግበር ቆልዓ ዝመሃረሉ ግዜ ኣይኮነን ብዙሕ ነገራት ክምህሮ ዝኽእል ናይ መራኸቢ ብዙሃን ከም ዝበልናዮ ናይ ምዛኑ ብዙሕ ዝንበቡን ስለ ዘሎ እዚ ቆልዓ ካብዚ እውን ክመሃር ይኽእል እዩ ሕጂ እቲ ዝዓበየ ቆልዓ ክመሃረሉ ዝኽእል ኣብ ገዛ ካብ ወለዲ ግን ብተግባር እዩ ናቱ ኣብነት ክኾኑ ከም ዘለዎም ኣቐዲምና ተዛሪብና ነርና ማለት ሕጂ ወለድን ከም ወለድን ሓትሕዶም ፍቅሪ ክህልዎም ክኽእል ኣለዎ ማለት ዝምድንኦም ተዳ ብፍቅሪ ዝተመልአ ኮይኑ እቲ ቆልዓ ነዚኣ እንዳተማሃራ እዩ ዝዓቢ ሕጂ ሰብ ሓዳር ኮንካ በኣስ ምኩርራይ ክህሉ ባህርያዊ ግን እቲ ቆልዓ ብዝዕዘቦ ኣገባብ ክኸውን የብሉን ማለት ሕጂ እታ ዝምድና ብዚኣ እንድያ እቲ ቆልዓስ ዝርአን ነገራት ናብቲ ፅቡቕ ዝደፍእ ወይ ድማ ብኣብነት ክወስዶ ዘለዎ تخلق كله خلا جن قال عبزي يقول له اختبحال كتردادا كتكل على كحجي زمدنا نا ولدين نقول له عزيو وساني حاجة خير ترداك تجورونا على زناي شجارة له ناي مستر له
ሕጂ ስኻ እምነት ሕዲርዋኻ ንዓኻ ክመስል ደለካ ሃልዩ ኮይኑ ንስኻ ኣብ ቅድሚ ቆልዓ እዚ ትገብር ተሊኻ ኮይንካ ወይ ናብ ገዛኻ ሒዝካያ ትመፅእ እንተሊኻ ኮይንካ እቲ ቆልዓ እውን ይመሃሮ እዩ ከይተረዳእካስ ተስርፀሉ ኣለኻ ማለት እዩ ሕጂ ወልፊ ክህልወካ ክእል እዩ ኣይሃሉ ኣይኮነን ግን ብዝተኸኣለ መጠን እዚኦም ዓይነት ነገራት ወልፊ ድዩ ካልእ ድዩ ናይ በይንኻ ክኸውን ኣለዎ ማለት እዩ ወይ እሶም ኣብ ዘይሃለውሉ ክተተግብሮ ኣለካ ተተኻኢሉ ኣብ ወልፊ ዘይምእታው ካብ ኮነ ግን ቆልዑ ኣብ ዘይብሉ ክኸውን ኣሎ ካልእ ዘይረዳድእ ነገራት ምስ በዓል ቤታ እንተሊዋ ወይ እሱ ምስ በዓልቲ ቤቱ እንተሊዎም ከም ዝበልናዮ ቆልዑ ዝደቀስሉ ወይ ኣብ ዘይሃለውሉ ክበሃሉ ኣለዎ ማለት እዩ ሕራይ ክብርኣብ ግዜና እውን እንዳኣኸለ ስለ ዝኾነ ከተመሓላልፎ ትደሊ ብፍላይ ድማ ንወለዲ ኣብ ኣልያ ናይ ቆልዑ እቲ ዓበይ ተራ ናይ ወለዲ እዩ ክትብለና ፀኒሕካ እንታይ ነገራት ኣሎ ንኦም ከተመሓላልፈሎም ትደሊ ሕራይ ፅቡቕ ሕጂ ኩሉ ግዜ እቲ ናይ ወለዲ ብድሆ ምስ ግዜን ኩነታትን ይፈላለየ ማለት እዩ ሕጂ ቆልዓ ምእላይ ኣብዚ ሕጂ ግዜ ተኣዝዩ በዳሂ ኮይኑ ዘሎ ከምዛ ቀዲምና ዝበልናዮ ቆልዑ ቀዲሞም ናይ ይመሃሩ ምህላዎም እዩ ማለት እዩ እዚ ከዓ እንታይ ቀደም ምናልባት መራኸቢ ብዙሃን ክትብል ከለኻ ናብ ህዝቢ ዝጠመተ ብህዝቢ ትቆፃፀሮ እዩ ነይሩ ሕጂ ግን ከምኡ ይኮነን ቴሌቭዥን ኣብ ገዛና ኣብ ኢድና እውን ኣላተን ንጥቀመለን ዘለና ሞባይል ይኹና ንዕአን ዝመስላ ናይ መራኸቢ ብዙሃን መሳርሒታት እቶም ቆልዑ ይሕዝወን ስለ ዘለዉ ቆልዓ ንምእዛን ከቢድ ይኸውን ኣሎ ማለት ሕጂ እዚ እንታይ እዩ ቆልዓ እንታይ ይገብር እንታይ ይሰርሕ ክንፈልጥ ክንክእል ኣለና ክንቆፃፀር ክንብል ከለና ከዓ ዘድሕሪ እንዳኸትካ ዘይኮነሲ ኣቐዲምካ ከም ዝኾነ ከዓ ክንፈልጥ ክንክእል ኣለና ማለት እዚ እንታይ ማለት እዩ ኣቐዲምና እቲ ክገብሮ ዘለዎ ነገራት ኣፍሊጥናዮ እቲ ደድሕሪ እንዳኸትካ ዝግበር ምቁፃር ክውሕደልና ይኽእል እዩ ካልእ ፀቒጠ ክብላ ዝደሊ ግን ንደቅና ሞባይል ወይ ካልእ ነገራት ንህቦም እንተሊና ኮይና እንታይ ዓይነት ፕሮግራም እዮም ኣብኡ ዝጥቀሙ ዘለዉ ልዕሊ ዝኾነ እዋን ሕጂ ምቁፃር ክንገብር ኣለና ማለት እዩ ሕጂ ቆልዓ ሕማቕ ነገራት ክመሃር ደገ ምውፃእ ኣየድልዮን እዩ ኣብ ነፍሲ ወከፍ ገዛ ኣትዩ ስለ ዘሎ ንትምህርቲ ብዝጠቅም ኣገባብ ክምላእ ክኽእል ኣለዎ ናይ መዘናግዒ እንተደኣ ኮይኑ ከዓኒ ነቲ እሩም ስነ ምግባር ብዘይብርዝ ኣገባብ ክኸውን ከም ዘለዎ እዚኣ ከም መጠቓለሊ ንወለዲ ክብላ ዝደሊ ሓበሬታ የቕኒለ ሕራይ ክብርኣብ ብስመይን ብስም ተኸታተልቲ መደብ ቅድስ ሃይዳን ግዜኻ ወፊኻ ኣብዚ ብምርካብካ ኣዝየ እየ ደመስገን ዝኸበርኩም ተኸታተልትና በዛ ኣቕሪብናልኩም ዝፀንሓና መደብ ዓጊብኩም ክትኮኑ ተስፋ እናገበርኩ ኣብ ዝቕፅል መደብ ብካልእ ኣርእስቲ ክሳብ ንራኸብ ሰላም ቅነ